سلام كميت صنحو فتوى تخاتاتلتنا ببزلخمو سلام كخونلكم عند تمنخو عمل مدواد ما بتاع مزارع بزلو عملوخ إرترا ودفرات هاجرات تبقى صمدو بزملكاتنا وانا صحفي ودفرات هاجرات أنتونيو غوتيريز نايت صمدو نتفتح الزرعي فيديو زلو ملغتي كم سردة أفريط الله بزعبا زلما بحادو خينا كنرينا كم مصعد لما لعلوات لوقات أمريكا دما نام أسمرا كأتو يدالو كم زلو تقاليز الله بزعبا زون بحادو خينا كنرينا كم دما نزيومون كارز مساسولو تحسوت عزلكم مسيلخو كسامو داتاز فيديون حبيركم صنحو الشمو فتوى تخاتاتلتنا قدام فيديونا دما حيل دري دما زعبا إرترا أود بحورات هاجرات كتمرح استمرزت زعبو دما حيل حدث فزال ملغتي أم حلالي فلو حيل زعبا دما حنجي فيديو حيزلكم مسيلخو اسكي بزا فيديو زيادة دما لايك مقارن جنبر ترى أنا عبيت هاجرات وندمت رخيبة بمغتلنا كتعات غلا مستوم استمرت 16 هاجرات كانت هاجراتن مستن حمشته قومتي ناي صاب مخربيت ناي يونايتد نيشن أولات بهلا تشاينا فرنسا روسيا يونايتد كينغدمن يونايتد ستيتسن مزيان كوينا زغصل مبل 80 حدن غباء ناي يونايتد نيشن كتمرح تمريص اخن بالكلنا دبلوماسي ارترا اوز درجه زي بصحلو اينا نبل زلنا دبلوماسي ارترا اوز درجه زي بصحلو اينا نبل زلنا مالت سلازي ازي طرح يكونن اتوتادراوي وفرخ قبريه قبل علي ارترا يلي زخيد زنبر حيلي ني ابي احمد عفون غحز قبري عفون نخحز يقبري حجي يلان كم تريوه انت مصيومنا اخ نوقعو مينا እንደ ሻማና ቀልጣቸዋለን እንተ ዘይ ኮይኑ ኤርትራ ተወጸለት በባሌም በቦሌም ቀይ ባህር እናስመልሳለን ዝብል ድምጽ ትሰምዑ ኣለኹም ዲኹም ሕዚ የለን ቀሊል ስራሕ አይኮነን ሰሪሖም ኤርትራ ሓደ ግዜ ሶኢሉ ጸማም እዝኒ ዘለዎ ሰብ ነቲ ሓቂ ዘይክሰምዕ ይኽእል እዩ ኦረዲ ፖሊቱ ስለ ጸመመ ኤርትራ ኢትዮጵያ ንኸይትመጻ ኣብ ከባቢ ዘለዋ ኢትዮጵያ ክትበልዕን እትኽእል ብኢትዮጵያ ክብልዓ ዝኽእል ሃገራት ህዝብታት ናብ ሓደ ኣምፅያ ናብ ሓደ ክመጽእ ከሎ ሓደ ስለ ዝነበርና ኣይኮነን ፖለቲካሊ ብሱላት ስለ ዝኾኑ ጥራሕ እዩ ብቁጠብኦም ይዕበዩን ዲፕሎማሲዮም ይዕበዩን ሰናይ ምሕዳር የለን ገለመለ ኢልካ ምዝራብ ይከኣል እዩ كم زبلو بزحات سلا زلو سيكون أنا عايز أقدسن مجمرة سني إرتراويان قدام النت يقدسهم تقاليسهم وش تقاليسهم يستخاخلوا كم تنايب علنا نايوش تخنق كالس بل نبل ترينا زلو نايوش تقول داينا ناب سرا ديمقراسي سرا لمعات سرا عبيت سرا هزبي زخونا من قد خير كله نحنا هنا نقالس كلمة تقاليس خستخاخل لنا ينسبن ኤርትራውያን ከምኡ ክገብሩ ጽበዮም ኣነ ኣብቲ ናይ ዲፕሎማሲያዊ ኸይዶም ሕዚ ዝገብርዎ ዘለው ግን ምስ ሱዳን ሓደ ኮይኖም እኮ ጽምዶ ፈጢሮም ምስ ሱዳን ኢትዮጵያን ሱዳንን ተባኢሰን ኣለዋ ስለዚ ምስ ኢትዮጵያ ተባኣሰት ኩላ ናብ ሓደ ይምፁ ኣለው ብቕዓት እዩ ደቂስካ ኣይኮነን ኣባል ንሱ ኮንካ ኣለኻ ክንብላዕ ተፈሪዱና ስለ ዝነበረ ኢትዮጵያ ዓድና ስለ ዝበልና እያ ስለስተረሕናላ ስለ ዘኽበርናያ ክትበልዓና ተዳልያ ስለ ዝነበረት ኣባል ናይ ጽምዶ ኮይኑ ይኸደሎት ህዝቢ ናይ ግድን እዩ ስለ ዘድልየና ክንህሉ ስለ ዘለና እዩ ንኽንህሉ ጽምዶ ፈጢርና ክንቃለስ ክንክእል ኣለና ኤርትራ ዘምጻቶ እዚ ማለት ሻዕብያን ህወሓትን ቀደሞ ምስ ሓቢሮም እንዳኣሎም ጽምዶ ፈጢሮም እንዳኣሎም ደርጊ ሽኒፎሞ ንብል ኢና ሓደ ግዜ ትኽክል ከዓ እዩ تصمدو نسو تاريخ كم سرح فليت كان دحري تمليسكا صمدو فتير كانت زمص صلاي كم زلو هم تحزي اوريدي بحيال فرستريشن ليتن قطرن نايت مير كوينوم صمدو زبحال زحدون زوعلن زلو كم مغبار متخالني ازي خغبرو خلو في خبابي خدنقلو اتحزولو زلو ابال مريحنتنا يونايتد نيشن كوينا غبا اختمرح ممرات أخا دبلوماسياوي عوتيو نيرترا كبز موصل لما ستبوا وزير سنة قرمي دما حد ملغتي أم حلالي فلو اسكي سمعني نملس أنا إرتراوية of course إرتراوية حزب لني منقست لني ولا يقاومو
መንግስተይ ናብ ዝኸዶ ይኸይድ ምስኡ أنا مس منقصي مس زي مس سراويتي مس نايل سلن فاتو واو ما أنا منقص قدي فمساخ خون قله هيكون هجي صمدنا عين كي تحسبيو دي زخون زلا أكيد استين أبانا حزب المنقص الحدي منقص اللي حتى يواقع اللي حزب كله يزواقع من سلام اللي حرفينه سلام يزخون أما سلام ما يتدقفون مال منقصتي أب إيرتران اللي حريه أنا كنت قاوم عينيري يفلت منقصتي هجي منقصتي كون زلناي منقصتي صمدنا حتى ما يكون زلني منقصتن حزبن دغيفو صمدو زين حزب إيرتران منقصتن حزبن إيرتران يدغفو دي أو يأتو يدمعي أنا أخدمعي خلي أو يأتو سلام دي هذا لها مسحنا ناي سلام ما أدي أزخيت كابخا كاب حزبي تفلي بيني بريفات سبا يكونني كاب حزبي تفلي بيني كوينات يدلني تناتي تأشمخطري قل كوينات كوينو رئيتو تهبيخا سلمتايز كوينات خون عرق زي كون قلي خون كاب تفلي خلتم كون تولقن رديتك لازم تازولوا هذا اللوسي منقصتي يقددوا صمد زول زلمبر من حزب تግራይ فتوى من يقلت الزله نن حزب تግራይ بتعمي زفتوم بشي كابتن بتعمي زفتوم ولا انا تግራይ بصبق زفلطه كوينات متخوين كوينات تخوين حوخات بأس مسديخات بأس سدراخات بأس كوينات كويناتي كابز وصل دما ميكي دما بزعبا ركبات تግራይ إيرتران كمون ندادي كاب إيرتران ناب تግራይ آتيو استباله بزعبو دما ميكي حدا منغتي إنما حالف يزركب زلو اسكي سمينين ملس روحاتات ኣብ ህዝታት ትግራይ ኤርትራን ዘሎ ከምኡውን እቲ ጸላእትና ዋጭ ዝበልዎ ከመኽላባት ዝነውሕሉ ነዳጅ ብኤርትራ ገይሩ ንትግራይ ኣትዩ ኢሎም ዝዕወዱ ዝዕገርገሩ እንታይ ደኹም ኢኹም ክትገብሩ ዝብል ሕቶ ኣለና ንኣቶም ብኤርትራ ሲ ነዳጅ ንትግራይ ኣትዩ ኢልኩም ዝዕገርገርኩም ብልጽግና ዝበልጸኩም ተጋሩን ኤርትራውያንን እውን ምስ ጸላእትና ተሰለፍኩም ንህዝብታት ትግራይን ኤርትራን ናባኣስኩም ንኽቕጽል ትስቃይ መከራ ኣብ ተጋሩ ናብ ኤርትራውያንን ሒዝ ኻነ ነዳጅ ወደባት ናይ ባሕሪ ናይ ኤርትራ ረብሓታት ናይ ህዝቢ ትግራይ ናይ ኤርትራን ክኸውን ኢልኩም ተዕገርገሩ ዘለኹም ቀደም ኸ ኣይበልና እንዶ ህዝቢ ትግራይ ህዝቢ ኤርትራ ናብ ሓደ እንተመፅኡ ሰላም እንተሓርዩ ማንም ዝኾነ ኣካል ዝስዕሮ ግደፍዎማ ዝትንክፎ ከም ዘይብሉ ብዕሊ ነጊርናኩም ኢና ስለዚሁ እዚሁ ኣውቆ የተኛ ስትቀሰቅሰው አይነሳም ዝብል ኣምሓርኛ ተማሂረ ኣለኹ ሓድሽ ምሳሌ ጽቡቕ ነገራት ንርኢ ኣለና ናይ ትግራይ ጉዳይ ስለዚሁ ኣዮና ንጠንክር ክብለኩም ይደሊ ዛዕባ ናይ ነዳጅ ኣትዩ ብኤርትራ ገይሩ ትግራይ ተባሂሉ ዘጉራዕኹም ግን ሒዙ እውን ገመድ ክንሰደልኩም ተሓኒቕኩም ገደልኩም እተው ምክንያቱ ህዝቢ ትግራይ ሰንኪ ነዳጅ ሰንኪ መድሓኒት ሰንኪ ምግቢ ኣይጠፍእን ንብለኩም ኣለና በቃ ወገናትና ኤርትራውያን ኣብ ጎንና ተሰሊፎም ምሳና ኣለው ንሕና እውን ኣብ ጎንና ኣለና ጽምዶ ማለት ከዓ ረብሓ እዩ ጽምዶ ማለት ከዓ ኩናት ንምትራፍ እዩ ጽምዶ ማለት ሰላም ንምንባር እዩ ስለዚሁ ምስ ናይ ወገናትና ኤርትራውያን ዘሎ ርክክብ ትዝዓበየ ደረጃ መንግስታውን ወታደራውን ንኸውን እዩ ከም ዝወርኩም ኮይኑ እዚኣ ዘይቅበል ትግራዋይ ኤርትራዊ ሸይጣን እዩ كابز وصل لما قوة ملوك إيرترا أو ودب حورات هاجرات تبغى صمدو بزملكات نوانا صحفي ودب حورات هاجرات أنتونيو غوتيريس ناي صمدون فتاة زري بفيديو زلو ملقتي كم سردة قلي صلو بزعبز لما حدا حبرت حيزلكم ما تيلخو اسكي نبت حبرتا كحلفكم وامي لوخ إيرترا أو ودب حورات هاجرات نتبغى صمدو بزملكات نوانا صحفي ودب حورات هاجرات أنتونيو غوتيريس ناي صمدون فتاة زري فيديو زلو ملقتي كم سردة أفريتو اتنا إيرترا ناي ودب حورات هاجرات لوخ أبتنا وانا صحفي ودو حورات هاجرات سديدو زللو أخ قمدو أبدوبات زركبو حبراو دوبات زلوهم حبرة سبات زرغب ناب سلام زمرح تبقصو يدحر مبال اتو تبقصو دما بتوم أبدوبات زركبو مراحتي نايم حبرة سبات من إسيات ديكا نستيون سدرابيتاتن زتمرحه مخانن بهلاو ملووات كوم دما متأمان زفتر تبقصو مخاني يقاليزو علامان نايت تبقصو دما أمانقوتم ننويح عمتات بوقئن فللياتن تقودي أمت صنحهم حبرة سبات ركبات زفتر أب بهلاوي كبرتات زتمركوسة
ሓበራዊ ሓላፍነት ከምኡ ድማ ሓበራዊ ክብርታት ዘጠቓለለ ተበግሶ እውን ኢሉ ነቲ ዋና ጸሓፊ ድማ ናይ ጽምዶ ንጥፈታት ዘርኢ ቪድዮ ዘለዎ USB ፍላሽ ድራይቭ ከም ዝሃብዎን ውድብ ሕብረት ሃገራት ከዓ ካብዚ ናይ ጽምዶ ተበግሶ ብናይ ውልቂ ማሕበረሰባት ተበግሶ ዝግበር ናይ ሰላም ምንቅስቓስ ተመክሮ ክቐስም ተስፋ ከም ዘለዎ ገሊጹ ከም ዝፍለጥ ጽምዶ ኣብ ሞንጎ ኤርትራን ትግራይን ብዝተገብረ ርክባት ዝጀመረ ኮይኑ ሕጂ ግን ብርክት ዝበሉ ተቃወምቲ መንግስቲ ፌደራል ኢትዮጵያ ዝርከብዎም ሓይልታት ተሳቲፎሞ ዝሰፍሐ ናይ ሰላም ተበግሶ ኮይኑ ምህላው እዩ ብወገን እቶም ኣብ ጽምዶ ዝሳተፉ ዘለዉ ወገናት ዝገልጽ ኣብዚ ዝሓለፈ ቀረባ እዋን እውን ኣብ ዶባት ኤርትራን ትግራይን ርክብ ናይ ክልቲኦም ኣብ ዶባት ዝርከቡ ህዝብታት ተገይሩ ዝነበረ ኮይኑ እቲ ናይ ጽምዶ ተበግሶ ከዓ ከምዚ ዓይነት ርክባት ብምግባር ክቕጽል ምዃኑ እዩ ዝገልጽ መንግስቲ ፌደራል ግን ንጽምዶ ብዓይነ ጠርጣረ ብምርኣይ አንጻር መንግስቲ ኢትዮጵያ ዝግበር ዘሎ መንቀሳቐሲ ብምባል ከም ዝቃወሞ ብተደጋጋሚ ገሊጹ እዩ ከም ዝመጻል ድማ ኣብ ዝቐረባ መዓልታት ድማ ሓደ ዲፕሎማሲያዊ ምንቅስቓሳት ይርአ ኣሎ መንግስቲ ኣሜሪካ ላዕለዎት ልኡኻቱ ናብ ኣስመራ ክልእ ከም ዝኾነ ተገሊጹ ኣሎ ብዛዕባ እዚ ድማ ሓደ ሓበሬታ ሒዘልኩም መጽእ ኣለኹ እስኪ ናብ ሓበሬታ ክሕልፈኩም ሓድሽ ዲፕሎማሲያዊ ምንቅስቓስን ምልኣኽ ልኡኻት ኣሜሪካ ናብ ኣስመራን ዝምድና ኤርትራን ኣሜሪካን ንዓሰርተታት ዓመታት ዘለቐ ዝተሓላለኸን ዝሕሉን ኮይኑ ኣብ ዝቐረባ ግዜ ሓደስቲ ዲፕሎማሲያዊ ምንቅስቓሳት ይረኣዩ ኣለዉ ዝተፈላለዩ ምንጭታት ዜና ከም ዝሕብርዎ መንግስቲ ኣሜሪካ ምስ መንግስቲ ኤርትራ ዘለዎ ርክብ ንምምሕያሽን ኣብ ዞባዊ ጉዳያት ንምዝራብን ላዕለዎት ልኡኻት ናብ ኣስመራ ንምልኣኽ ይዳሎ ኣሎ ዝምድና ኤርትራን ኣሜሪካን ካብ እዋን ናጽነት ኤርትራ ጀሚሩ ብዝተፈላለዩ መድረኻት ዝሓለፈ እዩ ይኹን እምበር ካብ 2000ታት ጀሚሩ ብሰንኪ ደባዊ ግጭት ኤርትራን ኢትዮጵያን ጉዳይ መሰል ደቂ ሰባትን ዞባዊ ፖለቲካን እቲ ዝምድና እናገደደ መጽዩ ኣሜሪካ ኣብ ልዕሊ ኤርትራ ዝተፈላለዩ እገዳታት ክትጽዕን ጸንሐት ክትከውንን ከላ ኤርትራ ብወገና ንፖሊስታት ኣሜሪካ ኣብ ቀርኒ ኣፍሪካ ብትርኽ ትነቅፍ ጸኒሓ እያ ብዛዕባ ምልኣኽ ልኡኻት ኣሜሪካ ናብ ኣስመራ ሕጂ ዝስማዕ ዘሎ ዜና ኣሜሪካ ነቲ ተቋሪጹ ዝጸንሐ ወግዓዊ ናይ ላዕለዋይ ደረጃ ርክብ ዳግማይ ንምኽፋት ድሌት ከም ዘለዋ ዘመልክት እዩ እቶም ናብ ኣስመራ ክለኣኹ ዝሕሰቡ ዘለዉ ልኡኻት ነዞም ዝስዑ ነጥብታት ከቐድሙ ትጽቢት ይግበር ኣብ ጉዳይ ሱዳን ሶማልያን ቀይሕ ባሕርን ዘሎ ጸጥታዊ ብድሆታት ንምፍታሕ ኤርትራ ዘለዋ ተራ ተገንዚብካ ምርድዳእ ምፍጣር ኣሜሪካ ኣብቲ ስትራቴጂካዊ ቦታ ዝኾነ ቀይሕ ባሕሪ ኤርትራ ዘለዋ ጽልዋ ግምት ብምእታው ምስ ኣስመራ ክትዘራረብ ትደሊ ነቲ ነዊሕ እዋን ተቋሪጹ ዝጸንሐ ዲፕሎማሲያዊ ልዝብ ዳግማይ ንምሕዳስን ኣብ ክልቲኣዊ ረብሓታት ዘተኮረ ዘተ ንምጅማርን እዚ ናይ ልኡኻት ዑደት እንተተዓዊቱ ንኤርትራን ኣሜሪካን ነዞም ስዑ ረብሓታት ከምጽእ ይኽእል እቲ ቀዳማይ ኤምባሲታት ምሕያል እንትኸውን ክልቲአን ሃገራት ነዊሕ እዋን ብምሉዕ ዓቕሚ ዝሰርሑ ኣምባሳደራት ወይ ዲፕሎማሰኛታት ኣይነበርዎንን እዚ ምንቅስቓስ እዚ ናብ ሙሉእ ዲፕሎማሲያዊ ውክልና ክመርሕ ይኽእል እቲ ካልኣይ ድማ ቁጠባዊ ርክብ እንትኸውን ኤርትራ ካብቲ ኣሜሪካን ሃገራት ኣፍሪቃ ትህቦ ናይ ንግዲ ዕድላት ዳግማይ ንምጥቃም ባይታ ክፈጥር ይኽእል እቲ ሳልሳይ ድማ ጉዳይ ጸጥታ ኮይኑ ኣብ ቀርኒ ኣፍሪካ ዘሎ ምስሓባት ንምህዳእ ሓበራዊ ስራሕ ምጅማር ብድሕሪ ዝግበር ዘሎ ናይ ልኡኻት ምልኣኽ ምንቅስቓስ ገና ከቢድ ዝበሃሉ ብድሆታት ኣለዉ እቲ ቀንዲ ነጥብ ዘይምትእማን ክልቲኦም ወገናት ኮይኑ ኣሜሪካ ብዛዕባ ዲሞክራሲን ሰብኣዊ መሰላትን እተልዕሎ ሕቶታት ኤርትራ ድማ ብዛዕባ ምትእስሳብ ኣሜሪካን እገዳታትን እተልዕሎ ተቃውሞ ቀንዲ መሰናኽላት ኮይኖም ክቕጽሉ ይኽእሉ እዮም ኣብ ዝሓለፈ ሰሙናት ናብ ኤርትራ ክለኣኹ ምዃኖም ዝወፀ ጸብጻብ ኣብዚ ክልተ መዓልቲ ኤርትራ ኣስመራ ከም ዝኣተው ድማ ተገሊጹ ኣሎ እቲ ኣሜሪካ ልኡኻት ናብ ኣስመራ ክትልእኽ ምዃና ዝወፀ ዜና ኣብ ፖለቲካ ቀርኒ ኣፍሪካ ዓብዪ ለውጢ ከም ዘምጽእ ዝእምት እዩ እዚ ርክብ ብጥንቃቐ እንተተታሒዙ ንመጻኢ ሰላምን ዕብየትን ክልቲአን ሃገራት ኮነን ጠቕላላ ዞባ ቀርኒ ኣፍሪካ ሓድሽ ምዕራፍ ክኸፍት ትኽእል ኣሎ ሽሞ ፍትዋት ተኸታተልትና ናይ ልምዓት ንርና ሓበሬታ ነዚኦም ምስ ነይሩ ክሳብ ቀጻሊ ብሓድሽ ዶታ ንረኽብ ክንምጃ ምጻኹም ላይክ እምበር ከይትርስዑ ሰናይ ግዜ